በስመ አብ ወወልድ ወመንፈስ ቅዱስ አሃዱ አምላክ ዘለዓለም ሥላሴ። ሕፃን ተወልደ ለነ ወልድ ተውህበ ለነ። ሕፃን ተወሊዱልና ወድውን ተዋሂቡና። ትንቢተ ኢሳይያስ ምዕራፍ 9 እንካብ ቁጽሪ 6። ክቡራንን ክቡራትን ኣብ ምሉእ ኩርናዓተ ዓለም እትርከቡ ህዝቢ እግዚአብሔር ልዕሊ ኩሉን ቅድሚ ኩሉን ኣምላኽና ጎይታና መድሓኒና ኢየሱስ ክርስቶስ ብሰላምን ብጥዕናን ሓልዩ ናብ 2018 ዓመተ ምህረት በዓል ልደተ ብርሃን ወይም በዓል ልደቱ ብሰላምን ብጥዕናን ስለ ዘብፅሓና ክብርን ምስጋናን ንጹህ ኣምልኾን ንዕኡ ይኹን። ክቡራንን ክቡራትን እንሆ እግዚአብሔር ኣምላኽና ብሰላም ካበራኸበና ሎመዓንቲ ንኹልኹም በብማዕርኩም በብስራሕ ሓላፍነትኩም ከም ዝስዕብ መንፈሳዊ ፍቅሪ ዝተመልኦ መልእኽተይ ናይ ሓጎስ ናይ እንኳዕ ብፅሓኩም መልእኽቲ ከቕርበልኩም ከለኹ እቲ ዝፍንዎ ናባኻትኩም ዝመሓለፍ መልእኽቲ ብሰላምን ብጥዕናን ብረህዋን ብቕሳነትን ከም ዝረኽበኩም ኣብ ዝተፈላለየ ፈተና ንዘለኹም ድማ ካብቲ ፈተናኹም ፀኒዕኹም ፈተና ትሳገርሉ ኣብ ሓጎስ ዘለኹም ድማ ሓጎስኩም ሓሊኹም ንቕድሚት ትኸድሉ ንክኾነልኩም በዚ መንገዲ እዚ ንክረኽበኩም ናይ ኣምላኽና ናይ እግዚኣብሔር ፍቓድ ይኹነልና። ኣብ ምሉእ ዓለም ከምኡውን ኣብ ውሽጢ ዓዲ ኣብ ሃገረ ትግራይ እትርከቡ ብፁዓን ኣቦታት ሊቃነ ጳጳሳትን ሊቃውንትን ካህናትን ዲያቆናትን ኢሉ እውን ምእመናትን ምእመናንን እንቋዕ ጎይታና ኣምላኽና ኢየሱስ ክርስቶስ ናብ ብርሃነ ልደቱ ብሰላም ኣብፅሓኩም። ከምኡውን ብዘይሓሰብኩምዎን ብዘይጥፍኣትኩምን ተፈሪድኩም ብግፍዒ ካብ መረበትኩምን ንብረትኩምን ገዛኹምን ርስቲ ጉልትኹምን እንሆ ተመዛቢልኩም ኣብ ምሉእ ከተማታት ትግራይን ገጠራት ትግራይን ኣብ ዘይምጥነኩም ቀዳድ ቴንዳ ወይ ድማ ኣዝዩ ንምርኣዩን ኣብኡ ንምቕማጡን ክፉኡን ምሕዘንን ኣብ ዝኾነ ስፍራ ትሳቀዩ ዘለኹም ተመዛበልቲ ኣቦታት ኣደታት ኣሕዋት ኣሓት ብምሉእኹም ከምኡውን እንዳፍታ ምድርኹም ምድሪ ምውላድኩም ትግራይ ርሒቕኩም ንህዝብና ንህዝቢ ትግራይ ካልኣይ ሃገር ካልአይቲ ሃገር መዕቆቢት ኮይና ንብዙሕ ዘመናት እውን እናገልገለትና እናረድአትና ዝመፀት ሕዚ እውን ከዓ ድማ ሓንጎፋ ኢላ ተቐቢላትኩም ትርከብ ኣብ ሃገረ ሱዳን እትርከቡ ተመዛበልቲ ወገናትና ብምልእኹም ንዓኻትኩም እውን ኣብዚ መከራ እዚኡ እንዳሃለኹም ብርሃን ልደት ጎይታ በፂሑኒ እሞ ብርሃን ልደት ጎይታና ኢየሱስ ክርስቶስ ንሓንሳዓን መወዳእታን ካብቲ ዘለኹምዎ መከራ ትናገፍሉ ናብ መረበትኩም ትምለስሉ በዓል ንኽኾነልኩም ኣቐዲመ ብስም ጎይታናን መድሓኒና ኢየሱስ ክርስቶስ እምነየልኩም። ከምኡውን ኣብ ጊዜያዊ ምሕዳር መንግስቲ ትግራይ ካብ ላዕሊ ጀሚርኩም ክሳብ ታሕቲ በብመዋቕሩ በዚ ሰዓት እዚኡ በዚ ጊዜ እዚኡ ህዝብኹም ኣብ ከቢድ መከራን ሰቆቃን ኣብ ዘለዎ ጊዜ
كبيدن رزينن حلافنت تقبلكم ظلكم كلكم انقع بسلام أبصحكم انقعنا برهان لدتو بسلام أبصحكم كمون تمالي خونا لومي نهزبينا نهزب تقراي مرير واقا نخفلكم زنبركمن حزون أب مرير واقا نخفلكم اتركبو مراحتي سراويت تقراي ون كلكم انقع مدهاني عالم يسوس كريستوس نابرهان لدتو بسلام أبصحكم لعلو كل قعا تمالي يخون لومي منم كحالف لكم منت هزبكم بيز هزبين نخدكونو هزبكم من كراغر ترايك يكونس نحن ساعن نموداتان نخصنت كويناته بستعوجلو ناي سراويت النت ويناي وتهدر النت مويان يركم كيكونس ويدما تمنيكم ون دليكم ون كيكونكمس بيز حزبن مخان نفستفلالي ناي عود سرحتي نزنبركم فقاليكم أبزعبي ما أرق زنبركم تدب دكتورات ببروفيسورات بممهرنت بحقايم إلون بستفلالي أب عود تمرتين يركم كم بون كعا أب قصرنا أم محرسكم أب نقدخم زنيركم من تهز بختلو وشيخم كساب لمون كعا نام مربتنا قزاهم زي تملسكم أما يكون مقبي خيتستخال لكم حوية تقراين سلام تقراين كساب زرقاقس إلكم حزون أب فقدو برخاتات أب استفل عليه سفرة نهزبكم حاليتي خوينكم تركبوا ظلكم سراوي تقراي بملؤكم انقوا مدهاني عالم يسوس كريستوس نابرهان لدتو بسلام أبصحكم تمالي قصيلون أب تقراي زحشة سلام ويدمو زحشة مريحنت نهزبز تأكم كنا مسينا إلكم بستفلالي سياميتات تسيمكم ويدما نا تسوعكم تركبوا مراحتي استفلاليكم ودبات بوليتيكان كمون مراحتي ودبات بوليتيكان دقفت زوم ناي بوليتيكا ودباتن نعهاتكم ون انقع مدهاني عالم يسوس كريستوس بسلامن بتعنان نابرهان لدتو بسلام أبصحكم مغصال لما انه أبستفلاليو هوسبيتالاتن أبستفلاليو بيت هنساتاتن انه تركبوا وجناتنا أبنس أتاتون نايت مالي زنبرز هيوتكم تحدثوا بسلام وصيكم مسبيت سوكم تراخيكم نهزبكم تقلقلوا نالباتون بزي طفاتكم بزي بدلكم باستفلالي مخنيات تفريدكم ما بيت نتركوا وجناتنا ون انقع بسلام نابرهان لدتو أبصحكم كمون كعادما እግዚአብሔር بسلام تابزز لكم و بيت مأسرتي ويدمو بيت نصت نخوصكم بسم قيتنا يسوع كريستوس منيلكم كمون بستفلالي حمام أبستفلاليو انتدو منغستاوي هوسبيتالات يكون ابنا يقل هوسبيتالات دقسكم ناتحكمكم تركبوا كمون ابغزاكم وصيكم أب مربتكم بحمام تركوا وجناتناون اتز تولد لنا فواسي دويان مدحاني تسقانان مدحاني نفسنان سلازخونه تابون العلي حقنيا فواسن امناوي دكتورن زيل سلازخونه نعهاتكم ون ابزل لكم سفرا مدحاني عالم يسوع كريستوس نخفوسكم أقدمنا نصليكون ناتمنخون نعهاتكم ون انقع بسلام أبصحكم أموداتا لحزبنا لحزب تقراي دمسن مخوان بستفلالي منقدي نو حقن مأخل غيركم تسفى حزب نختكونو حزبنا صصين نصهن زخونه انفورميشن نخركب
ትምህርትውን ንኽረክብ ኣብ ብዝተፈላለየ ስም ተሰይምኩም ሚድያታት ከፊትኩም ኣብ ሶሻል ሚድያታትም ይኹን ኣብ መንግስታዊ ዘይኮኑ ትካላት ሚድያ ዘለኹም እትመርሑን እተመሓልፉን ዘለኹም ደቅና እውን ኩልኹም እንኳዕ መድኃኒ ዓለም ኢየሱስ ክርስቶስ ናብ 2018 ዓመተ ምህረት በዓል ልደቱ ብሰላም ብጥዕና ኣብጽሐኩም ብሓፈሽኡ ኣብ ሙሉእ ዓለምን ኣብ ትግራይን ንትርከቡ ወገናትና ኩልኻትኩም ብተወልዶ ወይም ድማ ኣብ ተጋሩ ወይም ተዘይኮንኩም እውን ነዚ በዓል ልደት ጎይታና ኢየሱስ ክርስቶስ ልደትና እዩ ኢልኩም ብእምነት ኣሕዋትናን ሓትናን ዝኾንክን ኣብ ሙሉእ ዓለም ዘለኹም ምሳና ዝበዓል እዚኡ ተኽብሩን ምስቲ በዓል እዚኡ ሓደ ዝኾንኩም ወገናትና ክርስቲያን ኣብ ሙሉእ ዓለም ዘለኹም እውን በብቋንቋኹም በብዘለኹምዎ እንኳዕ መድኃኒ ዓለም ኢየሱስ ክርስቶስ ብሰላምን ብጥዕናን ኣብጽሓኩም ኣብጽሓና። ሕፃን ተወልደ ለነ ወልድ ተውህበ ለነ። ሕፃን እንሆ ሕፃን ተወሊዱልና ወዲ እውን ተዋሂቡና ብዝብል ነቢይ ኢሳይያስ ኣቐዲሙ ቅድሚ ልደት ጎይታና ኢየሱስ ክርስቶስ ልዕሊ 750 ንላዕ ቀዲሙ ዝነበረ ነቢይ ተዛረቦ መበገሲ ምግባር ሓቢርና እቲ ናይ በዓል ምስጢር ልደት ጎይታና ኢየሱስ ክርስቶስ ሓቢርና ክርኢና እሞ ንዓይ እውን ሙሉእን ተስተኻኸለን ቃሉ ናባኻትኩም ንኸመሓልፍ እግዚአብሔር መንፈስ ቅዱስ ክገልጸለይ ንዓኻትኩም እውን ናይ ውሽጢ ዕይንትኩም ከፊቱ ናይ ውሽጢ እዛንኩም ከፊቱ ብዛዕባ ዝተወለደሉ ምስጢርን ብዛዕባ ዝኸፈለልናን ዝሃበናን ኩሉ ውህብቶ ንኽንግንዘብ ንኽትርድኡ እግዚአብሔር መንፈስ ቅዱስ ናይ ውሽጢ ዕይንትኩም ክኸፍተልኩም ፈቃዱ ይኹነልና። ነቢይ እግዚአብሔር ኢሳይያስ ኣብ ዝነበረሉ ዘመንና ከም ዝሕይ ዝነበርና ዝኒህናሉ ዝበለ ዘመን ኣይነበረን። ነቢይ እግዚአብሔር ኢሳይያስም ኮኑ ካልኦት ነቢያት ዝነበርዎ ዘመን ወይ ዝነበርዎ ዓመት ከም ቤተ ክርስቲያንና ኣፀዋውዓ ወይ ድማ ኣሰያየማ ዘመን ፍዳን ዘመን ኩነኔን ዝበሃል ዘመን እዩ ነይሩ። ስለዚ ኣብ ዘመን ፍዳን ዘመን ኩነኔን ማለት ደቂ ሰባት ብነፍሶም ይኹን ብስግኦም ኣመናዊ ፈውስን ኣመናዊ መድኃኒትን ዘይረኸብሉ ኣብ ድቕድቕ ናይ ሓጢአት ጸልማትን ከምኡ እውን ከዓ ድማ ተስፋ ዝቆርጽሉ ኮይኑ ግን ንቅድሚት ጭላንጭል ብርሃን ዝርእዩ ነቢያት ዝነበርዎ ዘመን ኮይኑ እዩ እቲ ትንቢት እዚኡ ዛረቦ ዘሎ። ኣብቲ ዘመን ንሱ ዘመን ፍዳን ዘመን ኩነኔን ኮይኑ ግና ንቅድሚት ሓዱሽ ምዕራፍ ከም ዝኽፈት እዩ ዝነግረና ዘሎ። ሓዱሽ ምዕራፍ ከም ዝኽፈት ነዚ ዝኽፈት ምዕራፍ ዝኽፈት ከዓ ድማ በዝሒ ዝተጠቐሰ ነዚ ዘመን ፍዳን ዘመን ኩነኔን ኣርሒቑ ዘመን ሰላምን ዘመን ራህዋን ዘመን ፍቕርን ዘመን ሓድነትን ዘመን ህይወትን ንደቂ ሰባት ክዕድል ዝኽእል እንሆ ድሕሪ ዘመናት ከዓ ድማ እግዚአብሔር ባዕሉ ብፈቃዱ ናብዛ ዓለም ናይ ብሕቲ ወዱ ሊኢኹ ንዓለም ከም ዘድሕን እሞ እቲ ወዱ ከዓ ድማ ካብታ ቅድስቲ ድንግል ማርያም ተወሊዱ ከም ዘድሕነና ኣቐዲሙ ዝተዛረቦ ቃል ኢና ንሰምዕ ዘለና። ሕፃን ተወልደ ለነ ሕፃን ተወሊዱልና ይብለና ኣሎ። እዚ ሕፃን እዚኡ ምናልባት ሕፃን ተወልደ ለነ ክብለና ከሎ መብዝሕትና ዓብይ ነገር እንታይ ዳ እዩ ትርጉሙ? ሕፃንማ ቅድሚስ እንዳተወልደ መፂ እንዲዩ ሕፃን ብድሕሪኡስ ይውለድ ነይሩ እንዲዩ እዚ ሕፃን እዚኡ መን እዩ? እዚ ሕፃን እዚኡ ካብ ካልኣት ሕፃናት ብኸመይ ፍሉይ ይኸውን? ኢሳይያስ ብዛዕባ እዚ ሕፃን እዚኡ ክዛረብ ከሎ ንምዃኑ እዚ ሕፃን እዚኡ መን እዩ? ንምንታይ ከ ሕፃን ተወሊዱልና ኢሉ ንዓና ንኩልና ዝተወለደልና ብምንታይ እዩ ንምንታይ እዩ ኢልና ክርኦ ይግበአና እዩ። እዚ ሕፃን እዚኡ ቅድሚ ምውላዱ ከም ዝነበሩ ነቢያት ወይ ደሞ ዘራ ኣዳም ደቂ ኣዳም ታራ ሕፃን ኣይኮነን። እዚ ሕፃን እዚኡ ወይ ድማ ብጸጋ ዝዓበየ ከም ነቢያት ከም ኣቦታትና ከምቶም ቀደምቲ ዝነበሩ እውን እንተኾነ
بقدسنا أملاخ صويعو كم بعل أبيل بقدسنا كم بعل هنو كم بعل نو كم بعل أبراهام كتاسكم كانوا أوت زيابير صوعهم ترى نبيات إلنا نصوعهم قدسان إلنا نصوعهم صادقان إلنا نصوعهم مدراويان زبله حصان يكون حصان زبلنا زلو قدم عالم نحنا بزي نفلطو ملائكتكون بزي يبصحوه إنه قدم عالم علامات قدم مزرقهم قدم ممتهم إنه كاب እግዚአብሔር አብ አካል ዘም አካል ባህሪ ዘም ባህሪ ተወለደ እሞ ድማ በመውላዱ ካወቡ ካብ እግዚአብሔር አብ ዘይንእስ ዘይዓቢ ካብ ህይወቱ ካብ እግዚአብሔር መንፈስ ቅዱስ ዘይንእስ ዘይዓቢ በባህሪ መለኮቱ ሓደ አምላኽ ርየ መለኮት ዝኾነ ኖ ድሕሪ ዓለም ግን ካብታ አንተ ዝጠቀስክዎ ዘመን ፍዳን ዘመን ኩነኔን ከድሕነና አቀዲሙ ዘአተዎ መለኮታዊ ኪዳኑ መለኮታዊ ትንቢቱ ናብ ዓለም መጽዩ በሰር ካብ ዘይተረኸበላ ብርኽቲ ዘርኢ ጽሪት ዘርኢ ካብ አዴና ቅድስት ድንግል ማርያም እንሆ ካብ ስጋ ካብ ነፍሳ ነፍስ ወሲዱ ተዋሂዱ እንሆ ኣብ ማሕፀን ማርያም ንትሽዓተ ወርሕን ሓሙሽተ መዓልትን ከም ናይ ህፃናት ኣወላለዳ ወይ ፅንሲ ህፃናት ከየፋለሰ ብሕቱም ድንግልና ተጸኒሱ ማሕፀና ዓለም ገይሩ እንሆ ብምውላዱ ልዑለ ባህሪ እንትኾን እንተሎ ንዓና ኸድሕን ግን ናትና ኣካል ወዲቁን ተጎሳቂሉን ንዝነበረ ህዝቢ ንኸድሕን ገንዘብ ናትና ኣካል ገንዘብ ገይሩ እሞ ካብ ኣኽውለድ ከምቲ ዝበልክዎ ድማ ማሕፀን ድንግልና ኸይተለወጠ ብዘይ ሩካቤን ብዘይ ዘርእን ብዘይ ሰስሎ ድንግልና ብሕቱም ድንግልና እንሆ ተጸኒሱ ስለዝተወለደ ትሕትንኡ ንምርኣይ ስለዝተወለደ ህፃን ዝብሎ ዘሎ እዚ ኣምላኽና ጎይታና አማኑኤል ኢየሱስ ክርስቶስ እዩ ስለዚህ ገና ስሙ ኢየሱስ ክርስቶስ ዞም ድሓር ካብ ሓድሽ ኪዳን ዝበፁ ስማቱ ዝተገለፁ ቅድሚ ምዝራቦም ተዘርበ ስለ ዝኾነ እንሆ ዝሕይ ዝነግረና ዘሎ ዝህፃን ዝበሃል ዘሎ ካሊእ ኸይኮነስ ወልደ እግዚአብሔር ወልደ አብ በመለኮቱ ወልደ ማርያም በትስብእቱ ዝኾነ በምድራዊ ልደቱ ወልደ ዳዊት በቀዳማዊ ልደቱ ወልደ አብ እንሆ ቀዳማዊ ልደቱ ብዘይ አዶ ካብ አብ ዳሕራዊ ልደቱ ድማ ብዘይ አቦ ካብ አዶ ብምውላዱ እንሆ ህፃን ተወሊዱልና ይብለና ኣሎ ወዲ እውን ተዋሂቡና ዝብሎ ዘሎ ወድን ትህፃን ዝብሎ ዘሎ ንሱ እዩ ወልድ ተውህበለን ዝበሃል ዘሎ እውን ካሊእ ኣይኮነን ወልድ ዝብሎ ዘሎ ሕዚ እውን ድማ ወልድ ዝበሃል ዘሎ ከም ተቀዲመ ዝበልክዎ ካብ እግዚአብሔር አብ ኣቡኡ ኣካል ዘእም ኣካል ብምውላዱ ወልድ እንደተባህለ እውን ስሙ ከይተቀያየረ ከይተለዋወጠ ካብ ዘለዓለም ክሳብ ዘለዓለም ለምውን ብዘመና ንዘለዓለም መፀዊዒኡ ብዝኾነ ምህላዊኡ ስለማእስማ ኣካሉ ብዝኾነ ወልድ ዝተባህለ እውን ወልደ እግዚአብሔር ድሓር ድማ ታብ ድንግል ማርያም ዝተወለደ ጎይታና ኢየሱስ ክርስቶስ እዩ ስለዚ ድሕር ኮይኑ ትህፃን ንምንታይ እዩ ተወሊዱልና ወልድ ተውህበለነ እቲ ወድኸ ንምንታይ እዩ ተዋሂቡና ንዓና ዝብል ግን ኣስፌና ክሪኦ ይግበአና እዩ ኣተሓዝና እውን ነቢይ እግዚአብሔር ኢሳይያስ ከም ዝነግረና ዘሎ እዚ ህፃን እዚ እውን ወይ ወልድ ዝብሎ ዘሎ ሰባት ወይ ከም ታራ ነቢያት ከይመስሎም ወይም ከም ታራ ሰብ ከይመስሎም ዕሩቕ ሰብ ዕሩቐ ባህሪ ሰብ ከይመስሎም ክገልጸልና ከሎ ግን ትሕት ኢሉ ዝተዛረቦ ዓብይ ምስጢር ኣለዎ እንታይ ዝብለና ብዛዕባ እዚኡ ክዛረብ ከሎ ስልጣን ከዓ ኣብ ማእገሩ እዩ ይብለና ስልጣን ናይዚ ህፃን እዚ ስልጣን ከዓ ኣብ ማእገሩ እዩ ስልጣን ናይ ባህሪ ገንዘቡ እዩ ቻራ ኣይኮነን ስልጣኑ ኣብ ናይ ባህሪ ገንዘቡ እዩ በዓል ስልጣን እዩ
ስለዚህ ስሙውን ዘድንቕ መኻሪ ሓያል ኣምላኽ ይበሃል። ንማንም ነቢይ ክውለድ ከሎ ኣብ መጽሓፍ ቅዱስ ክርኢ ከለና ኦፍኮርስ ይርደአኒ እዩ ሓሊፍ በዓል ኢያሱ መድሓኒት ዝተባሃሉ ብዙሓት ኣለዉ። ነገር ግን ኣብዚ ዝነግረና ዘሎ ግን ካብ ኩሉ ዝተፈለየ እዩ። ስሙ ድንቅ መካር ተባሂሉ በመጽሓፍ ቅዱስ ወይ ደሞ ሓያል ኣምላኽ ተባሂሉ ዝተነገረሉ ካሊእ የለን። ሓያል ኣምላኽ ዝበሃል ዘሎ እዚ ህፃን እዚ እዩ። ሓያል ኣምላኽ ዝበሃል ዘሎ እቲ ወዲ ተውህበለነ ዝተባህሎ ጎይታና ኢየሱስ ክርስቶስ እዩ። እሱ ጥራይም ኣይኮነን፣ ኣቦ ዘለዓለም ናይ ዘለዓለም ኣቦና ኣብ ምድሪ ኣብ ዓለም ናይ ዘለዓለም ኣቦን ወዲ ሰብ የብሉን። ናይ ዘለዓለም ኣቦና እግዚአብሔር እዩ። እግዚአብሔር ወልድ ወይ ድማ ህፃን እዚ እውን ናይ ዘለዓለም ኣቦ ተባሂሉ ኣሎ። ትንታኒኡ ሰፊሕን ዓሚቑን እንትኾነ ምስ እግዚአብሔር ኣብ ኣቦኡን ምስ እግዚአብሔር መንፈስ ቅዱስ ህይወቱን ሓደ ባህሪ ሓደ ኣምላኽ ተባሂሉ ዝምለኽ ኣምላኽ ከም ምዃኑ መጠን እዚ ኣምላኽና ኢየሱስ ክርስቶስ እውን ናይ ዘለዓለም ኣቦና ኮይኑ ተጠቒሱ እኒሄ ማለት እዩ። ንሱ ጥራይም ኣይኮነን፣ ሓለቓ ሰላም ተባሂሉ እውን ተነጊርዎ እዩ። ተወለደልና ኣቦ ዘለዓለም ጥራይ ከይኮነስ ሓለቓ ሰላም እውን ናይ ሰላም ሓለቓ እውን እዩ። ናይ ዘለዓለም ናይ ሰላም ሓለቓ እዩ። ከምቲ ባዕሉ ጎይታና ኢየሱስ ክርስቶስ ክብርን ልዑል ምስጋናን ውዳሴን ንዑ ይብፅሓዮ እሞ ኣብ ዮሐንስ ወንጌል ምዕራፍ 14 እውን ከምዚ ነግረና እንሆ ሰላመይ ክበኩም እየ፣ ሰላም ኣቦይ እውን ክሓድገልኩም እየ፣ እቲ ኣነ ዝበኩም ሰላም ከዓ ዓለም ከም ዝበኩም ዝበለ ሰላም ኣይኮነን ኢሉና እዩ። ስለዚ ኣመናዊ ሰላምና ናይ ዘለዓለም ሰላምና ሓለቓ ሰላምና እዚ ሕዚ 2018 በዓል ልደቱ ነኽብረሉ ዘለና ወልደ እግዚአብሔር ጎይታና ኢየሱስ ክርስቶስ እዩ። ክቡራንን ክቡራትን ናይ እግዚአብሔር ቤተሰብ እዚ ሕዚ ዝመሓልፎ ዘለኹ ስብከት ኣይኮነን፣ ትምህርቲ እውን ስለ ዝኾነ ብርግፀኝነት ሓደራ እውን ዝብለኩም ብኣግባቡ ክትክተሉ ክሰምዕዎ እደሊ ኣለኹ። እናደጋገምኩም እውን ክሰምዕዎ ይግባእ። መብዝሕትና ታብዚ ምስጢር እዚዩ ዝረሓቕና ኢና መሲሉ ዝረአየና ዘሎ። በተለይ ኦርቶዶክሳውያን ትግርኛ ተዛረብቲ ኢሉ እውን ካልኦት ትኾኑ እውን ኣብዚዩ ዘለና ምልከታ ኣብቶም ሊቃውንትና ንዝተማሃሩ እንተዘይኮይኑ ኣብቲ ተራ ህዝብና ሰሪፁ ናብ ውሽጢ ዝኣተወ ኣይኮነን። በዓል ልደት ክነኽብር ከለና ክንደይ ዝኣክል ምስጢሩ ተረዲኡና እዩ እንተኢልናዮ ኣሽንኳይዶ ኣብ ምእመናን ደረጃ ኣብ ዓብዪ ቤት ጉባኤ ኣቲና ወይም ኣትዮም ዝተማሃሩን ዝተመራመሩን ኣብ ቴዎሎጂ ማእከላት ኣትዮም ዝተመራመሩን ተዘይኮይኖም ወይ ቡልያትን ሓዲሳትን ቤተ መጻሕፍቲ ቤተ ጉባኤ ኣትዮም ተዘይተማሃሮ ኣብ ዜማታት ይኹኑ ኣብ ካልኣት ቤተ ጉባኤ ዝነበሩ ወይ ድማ እቲ መጠነኛን መለስተኛን ናይ ቤተ ክርስቲያን ኣገልግሎት ዝኾነ ኣብ ቅዳሴን ውዳሴን ሰዓታትን ናብ ድቁና ናብ ቅስናን ዘለዉ ወለድና ብዝግባእ ምስጢሩ ጠሊቆም ይኣትዎ እዩ ተባሂሉ ኣይግመትን። ምክንያቱ ብስንፍናና ይኹን ብዝተፈላለየ መንገዲ ኣዚና ዝኸድናዮ ስለ ዘይኮነ፣ ስለዚ እናተሓሳሰብኩም ምስቲ ቃል ኣምላኽ ምሳይ ሓቢርኩም እኔ በዓል ልደት እዚዩ እናሰማዕኹም ክትሓልፉ እዩ እቲ ናተይ ትምሪት እሞ ሕዚ እውን እስኪ ተኸታተሉ። ስለዚ ነቢይ እግዚኣብሔር ኢሳይያስ ከም ዝበለና ከምዚ ዝበለ ኣምላኽ ምዃኑ ከርደአና ከሎ ኣብ ምዕራፍ ነዚ ጥቕሲ እዚዩ ክነግረና ከሎ እውን ልዕል ኢልኩም ተሪእኹምዎ ኣብ ቁፅሪ ሓደ ማለት ትንቢተ ኢሳይያስ ምዕራፍ 9 ኣብ ቁፅሪ 1 እንተሪእኹምዎ ዝነግረና ዓብዪ ምስጢር እኒሄ እዩ። እንታይ ይብለና ኣብዚዩ? ገና ይብለና ኣሎ። ገና እኒሄ ገና ኣብ ጭንቂ ንዝነበረት ደጊም ጸልማት ኣይኸውንን። ገና ኣብ ጭንቂ ንዝነበረት ንዝነበረት ደጊም ጸልማት ኣይኸውንን እዩ። ዘመን ፍዳን ዘመን ኩነኔን ኣብ ጭንቂ ኃጢአት ኣብ ሲኦል ኣብ ተፈላለየ ዝነበረት ኣብ ኣምልኾ ባዕድ ንዝነበረት ሰውነት ዝነበረ ህዝቢ እንሆ ካብ ሕዚ ንድሓር ግን
دقيم ጸልማት ኣይኸውንን እዮም ጸልማት ፀሓይ ማለት ከይመስለኩም ብርሃን ፀሓይ ኣብዚዩ ብዛዕባ ብርሃን ክንዛረብ ከለና ብርሃን ፀሓይ ከይመስለና ብዛዕባ ጸልማት ክንዛረብ ከለና ኣብ ዘፍጥረት እግዚአብሔር መዓልትን ለይትን ብዝፈልዩ ብዘምጾ ብርሃንን ጸልማትን ዝበሎ መዓልቲ ብረውዕ መዓልቲ ፀሓይ ብመዓልቲ ወርሒ ብለይቲ ምስ ከዋኽብቲ ከብርህ ብዛዕባ ዝፈጠሮ ነገር ወይ ከዓ ብርሃን ይኮንና ንዛረብ ዘለና ጸልሚቱ ዝኒየ ጸልማት እዚ ንሓጢያት ኑሮ እዩ ጸልማት እዚ ካብ እግዚአብሔር ተፈለናሉ ዘመን እዩ ታብ ብርሃነ ህይወት እግዚአብሔር ብርሃን ይበባህሪ እሞ ታው ዝተፈላነሉ ዘመን እዩ ዝነግረና ዘሎ ስለዚህ ጸልማት ታብ ህዝብ ነገር ጸልማት ይኸውንን እዩ ምክንያቱ ንቅድሚት ህፃን ክውለድ እዩ እትወድውን ክወሃብ እዩ ህፃን ክውለደልና እዩ ትወድውን ክወሃበና እዩ ስለዚህ ድሕሪኡ ግን እዛ ኣብ ጭንቂ ዝነበረት ዓለምና ይኹን ዝኾነት ዓዲ ወይ ዝኾነ ህዝቢ ኣብ ጸልማት ይነብርን እዩ ኣብ ቀዳማይ ዘመን ንምድሪ ዛብሎን ንምድሪ ንፍታሌም ኣዋረደ ብዳሕራዋይ ዘመን ግና ብማዕዶ ዮርዳኖስ ብመንገዲ ባሕሪ ዘላ ናይ ኣህዛብ ገሊላ ከኽብር እዩ ይብል እሞ እቲ ኣብ ጸልማት ዝመላለስ ዝነበረ ህዝቢ ዓብይ ብርሃን ረአየ እግዚአብሔር ይመስገን እቲ ኣብ ምንታይ ዝነበረ እቲ ኣብ ጸልማት ዝመላለስ ዝነበረ ህዝቢ ዓብይ ብርሃን ረአየ ታብ ብርሃናት ኩሉ ዝዓበየ ብርሃኑ ናይ ባህሪ ገንዘው ዝኾነ ኣመናዊ ብርሃን بصلوت ሃይማኖትና ብርሃን ዘም ብርሃን አምላክ ዘም አምላክ ነው ለማለት ታፍቲ ሐቀኛ ብርሃን ዝተረኸበ ሐቀኛ ብርሃን ከምተ ዮሐንስ ወንጌል ምዕራፍ 1 ዮሐንስ ምስተንተነ እቲ ዮሐንስ ግን ባዕል ብርሃን አይነበረን እቲ አመናዊ ብርሃን ግን ኣብ ምድሪ ኣብ ዓለም የብርህ ነበረ ተባሂል ተገለጸሉ እነሆ ዓብይ ብርሃን ዝባል ዘሎ ካብዲና ድንግል ማርያም ዝተወለደ ኣብ ቤተልሔም ካብ ድንግል ማርያም ዝተወለደ ብርሃን ሕይወት ኢየሱስ ክርስቶስ እዩ ዓብይ ብርሃን ታቡ ዝዓብ ብርሃን ኣብ ዓለም የለን ባዕሉ ዝፈጠሮም ብርሃናት እምበር ደቂ ሰባት ዝፈጠሮም ብርሃናት ብኣይምሮን ንርከቦም ዘለና እዚኣቶም ኩሎም ዓብይ ብርሃን ተባሂሎም ክጽውዑ ይኮኑን ቅድሚኡ ዝተወለዱ ነቢያት እውን ቅድሚኡ ዝነበሩ ናይ ሃይማኖት ኣቦታት ወይ መራሕቲ እውን ዝኾነ ይኹን እውን ናይ ጸጋ ብርሃናት ይባሃሉ ዳእምበር ዓብይ ብርሃን ተባሂሎም ይጽውዑን እቲ ዓብይ ብርሃን ዝባሃል ዘሎ ጎይታና ኢየሱስ ክርስቶስ እዩ እንታይ በለና ዓብይ ብርሃን ረአየ እዘብ ጸልማት ዝነበረ ህዝቢ እቲ ኣብ ኣምልኾ ባዕድ ዝነበረ ህዝቢ እቲ ምስተፈላለየ ክሕደት ዝነበረ ህዝቢ እቲ በቡን በዲኡን በደል ምኽንያት ብዘይ በደሉ ተፈሪድዎ ኣብ ሲኦል እንዳተፈረዶ ዝኸድ ዝነበረ ህዝቢ ዓለም ኣብ ርግማን ውሽጢ ኣብ ርዑት መርገም ውሽጢ ዝነበረ ዋላ ጽድቅን ትሰርሐ እኳስ እንታብ ግዚያዊ ጻድቅ ተባሂሉ ግዚያዊ መስተስሪ ይረክብ ዳ ነበረ እምበር ካብ ጸልማት ኃጢአት ታብ ፍርዲ ናብ ኣመናዊ ብርሃን ሸጋገር ዘይከኣለ ህዝቢ ስለ ዝነበረ ነዚ ዓብይ ብርሃን ረአየ ይብለና ስትራይ መይኮነን ነቶም ኣብ ምድሪ ጸላልወት ሞት ዝነበሩ ድማ ብርሃን ወጸሎም እግዚአብሔር ይመስገን ነቶም ኣብ ምድሪ ጸላልወት ሞት ነጊሱ እዩ ነይሩ ሞት ኣብ ልዕሊ ህዝቢ ነጊሱ እዩ ነይሩ ድሓር ክሪኦ ኢና ካሊ መዓልቲ ወይ ሎም ተረኪብና ኣሉ ሐዋርያ ቅዱስ ጳውሎስ እውን ናብ ሮሜ በጻሕፎ ምዕራፍ 6:23 ክነግረና ከሎ ናይ ኃጢአት ደሞዝ ሞት እዩ ነይሩ ሞት ንኩሉ በጽሕዎ እዩ ዘይሞት ኣይነበረ ሞት ስጋ ጥራይ ይኮነን ቲ ታብ እግዚአብሔር ብምፍላዩ ዓለም በኃጢአት ምኽንያት ናይ ኃጢአት ዋጋ ደሞዝ ሞት እዩ ነይሩ ሞት ንዓለም ገዚእዎ ስለዚህ ኣብ ሞት ጽላል ዝነበሩ ንኣቶም እውን ትኾነ ብርሃን ወጸሎም ይብለና ነዚዩ ድማ ብምንታይ ንርድኦ እዚዩ ሓቂ ምዃኑ ከመኢና ንሪኦ ትብለኒ ደኾን ትነብር ትኾን ወይ ትብሉን እንተኾንኩም ሕዚ እውን እቲ ትንቢት ተፈጺሙ ንረኽቦለና ማለት እዩ እዚ እውን ጎይታናን መድሓኒናን ኢየሱስ ክርስቶስ እቲ ቤተልሔም ዝተወለደ ምእንታና
إنه السو وانجل من قصة سماعات الناس بخوز خدلو تطمئو كي وعلك حدر جرام كورنثوس كيدور مع معلتن ربع عليه تنسيمو موتا أوسي خاد موس نتمنى أرستحت أوز بحالو نجارات كله سعرولنا وانجل من قصة سماعات الناس بخوز خدلو جزء وانجل أو ماتيوس لما خمسين صحيفه ونركب أم عرف 4 تاب 10 كل 10 شدشته ኢየሱስ ዮሐንስ ከምስተተሐዘም ሰምዐ ናብ አውራጃ ገሊላ አግለሰ ንናዝሬት ሓዲጉ ድማ ኣብ ምድሪ ዛብሎንን ንፍታሌምን ኣብ ጥቓ ባሕሪ ናብ ዘላ ቅፍርናሆም ከይዱ ተቐመጠ እዚ ከዓ እቲ ብነቢይ ኢሳይያስ ተመልከቶ እቲ ብነቢይ ኢሳይያስ ምዕራፍ 9 ካብ ፍቕዲ 1 ምድሪ ዛብሎን ምድሪ ንፍታሌም መንገድ ባሕር ማዕዶ ዮርዳኖስ አሕዛብ ዝነበሩ ገሊላ ኣብ ጸልማት ዝነበረ ህዝብ ዓብይ ብርሃን ረአየ ነቶም ኣብ ጸልማት ጽላሎት ሞት ዝነበሩ ድማ ብርሃን ወጸሎም ዝተባሃለ ምእንቲ ክፍጸም እዩ ክብለና ከሎ እዚ ትንቢት እዩ ብግልጽ የርእየና ኣሎ ህፃን ተወልደለና ወልድ ተውህበለና ስለዚህ ህፃን እዩ ንዓና ክብል ተወለደልና ወድውን ኢየሱስ ክርስቶስ ውን ወልድ ከዓ ደሞ ንዓና ናብ ዓለም መጸልና ናባና ከዓመፀ ስለዚህ ሕይኽርዮ ዝግባ ቁም ነገር ሕቶታት ከሓተኩም እየ ሓቲተኩም መሓልፍን እቲ መልሲ እውን ተኾነ ሕፅረ ቢልና ክሪኤና ግን ንስኻትኩም ብዝበለፀ እስክትሕቶ ስፍሕዎ እቲ መልሲ እውን ብዝበለፀ ኣስፍሕ ቢለ እውን ዝሃብኩሉ ይመስለኒ ኣብዚ ክንሪኦ ዝግበአና ዝተወለደ ህፃን መን እዩ ንዝብል ዓንተዎ መሊስናዮ ኢና ርግፀኛ እየ ተኸታቲልኩም እኒኦም ተወለደ ህፃን መን እዩ ንምንታይ ህፃን ተባሃለ ብዝብለ ቀዳማይ መሊስኩም ነቲ ቪድዮ ስምዕዎ ትረኽብዎ ኢኹም እቲ ዝተዋሃበና ወዲ መን ምዃኑ ዝብል እውን ብመጠኑ ገሊፀልኩም ኣለኹ እዚዩ ስለምንታይ ተወለደልና ዝብል ግን ወልድ ህፃን ተወለደልኩም ስለ ዝብለና ዘሎ ስለምንታይ እዩ ተወሊዱልና ስለምንታይ እዩ ወዲ ተዋሂቡና ዝብል ክሪኦ ይግባእ ስለምንታይ እዩ ተዋሂቡና በአግባቡ አበይ ከይ ተወሊዱልና መዓዝ ከይ ተወሊዱልና ዙልያቶም ሕፅር ረቢልና እስኪ ንርአዮም እሞ ብሓፂሩት መልእኽትና ቀፂልና ክንዛዝሞ ኢና ባርዚ ክሪኢ ከለና ከም ተቀዲመ ዝበልክዎ ናይዞም ሕቶታት እዚኣቶም ብዝግባእ ክሪኦም ይግበአና እዩ እቲ ዓንተዎ ዝበልክዎ ዝተወለደልና ጎይታናን መድሓኒናን ኢየሱስ ምዃኑ ርኢና ኢና ትወድ ዝተባሃለ እውን ካብ እግዚአብሔር ኣብ ዝተወለደ ምዃኑ ርኢናዮ ኢና ትዋና ክሪኦ ዘለና ግን ንምንታይ ተወለደልና ንዝብል ሓቢርና ክሪኦ ኢና እስኪ መጀመርያ ትንቢተ ኢሳይያስ ምዕራፍ 7 ቁፅሪ 14 ዘሎ ሓቢርና ንርአዩ ብዛዕባ እዚ ክትንትነልና እዩ ኣብዚ ክነግረና ከሎ ነቢይ እግዚአብሔር ኢሳይያስ ቅድሚ ልደት ጎይታና ኢየሱስ ክርስቶስ ዝነበረ ምዃኑ ዓንተው ከም ዝነገርኩኹም ህፃ ኣብዚ ክነግረና ከሎ ከዓ ድማ እግዚአብሔር ባዕሉ ምልክት ክበኩም እዩ ለሊሁ እግዚአብሔር አምላክ እግዚአብሔር ባዕሉ ባዕሉ ምልክት ክበኩም እዩ እቲ ህፃን ዝውለደሉ ዘመን እቲ ወዲ ዝወሃበኩም ዘመን እቲ ዘመን ፍዳን ዘመን ኩነኔን ከም ዝሓለፈ ተረጋግጽሉ ዘመን እቲ ዓመተ ምሕረትን ዓመተ ሰላምን ዝመጸሉ ዘመን ክትርድኡሉ ትኽእሉ ምልክት ክወሃበኩም እዩ ይብለና እቲ ምልክት እዚ ከምዚ ይብለና ኣሎ ምልክት ክወሃበኩም እዩ እንሆ ድንግል ክትጸንስ እያ እንሆ ድንግል ክትጸንስ እያ ወንድ ትጸንስ እያ ወዲ እውን ክትወልድ እያ ስሙ ድማ አማኑኤል ኢላ ክትሰምዮ እያ ተሓደው እዚዩ ኣብ ኢሳይያስ ዓንተወ ህፃን ይሉና ነይሩ ወልድ ይሉና ነይሩ ኣብዚ ድማ እንደገና ታመን ከም ዝውለድ ብግልጽ የርእየና ታመን ከም ዝውለድ ምን ከም ትወልዶ ስሙ ከዓ ድማ ዓንተወ ዝነገረና ኩላቶም ቅጽላት እዮም እምበር ስሙ ይነብሩን ናይ ዘለዓለም ኣምላኽ ኣቦ ሰላም ናይ ሰላም ሓለቓ ዝበሃል እዚኣቶም ሕዚ ግን ይነግረና ኣሎ ሕዚ ግን
من كم تولدو بخمي كم تولدو نسر عدم ما مستولد من كم زبهال أبولي كيدان نبي እግዚአብሔር ኢሳይያስ ይነግረናል ህዝብ እግዚአብሔር መንፈስ ቅዱስ አብልብና አንተሊ ነቢያት ቦታትና ቅድሚ 700 ዓመት ኮይኖም ሲያው ኮይኖም ይምዝሪው ወዘለው አቡ ኮይኖም ይሪው ንቅድሚት ዝመጽሪው ወለው ክሪው ዝኻሉ ከዓደማ ብናይ ባዕላቶም ኃይሊ አይኮነን እግዚአብሔር መንፈስ ቅዱስ አብልቦም ውስጥ ሓዲሩ ስለዘብረህሎም እዩ ዝነግሮ ምን ዘርእዮም ዘሎ እግዚአ ነቢያት አምላከ ነቢያት እግዚአብሔር መንፈስ ቅዱስ ይገልጸሎም ዘሎ ንቅድሚት ዝኸውን ዘሎ ስለዚህ ታይብለና አሎ ነው ድንግል ክትጠንስያ ወድውን ክትወልድያ ስሙ ድማ አማኑኤል ኢላ ክትሰምዩ እያ እስቁርብ ኢልና ብዚያ ንሕሰብ ታይ ማለቱ ኢሳይያስ ድንግል ክትጠንስያ ወድ ክትወልድያ ይብለናል ስሙውን አማኑኤል ክትብለያ أزي قرب تيدو حتى يلعللكم انتولتا دنقل كتنسيا إذ لنازل سبيت كتنسيا يكون انزل النازل مرعت كتنسيا يكون النازل زلو وينما قال عاريا قرر وينما غزغنت همزي كتول كتنسيا يكون النازل قرم زغوانا دنك زنقر النازل سي دنقل كتنسيا منس ድንግል በድንግልና ጸኒሳ ክትወልድያ ክትጠንስያ ድንግልስ በድንግልና ክትጠንስያ ይዝረናል ከመይገር ይሆን እዚ ብዙሓት ለመውን ሰናኻኸሉ ብዙሓት እዮም እዚ ትንቢት እዚ ክትርጉም ዝተዓደለ ታፍቶም ሰብዓ ሊቃናት ታፍቶም ሊቃውንትን ስምዖን ከይቀረ ነቢይ እግዚአብሔር ስምዖን ተይቀረ ብዛዕባ እዚ አጭኒቁሉ ነይረዩ ድንግል በድንግልና ከመይ ላ ትጸንስ ከመይ ይኾን እዚዩ ሐውካ ከመይ ይኾነልና እዚዩ ካልዲዝ ነገር እዚዩ ወይ ካል ክሬን አምባርህ ድንግል በድንግልና አንተ አመተው ይخዛረው ከለኹ እተዛን ተወለደልኹ ንዛረው ከለና ሰለስተ ነገር ቆልዓ ሁለት ሰለስተ ነገር ክፍጸመሎ አፍታ ሰበይቲ ይኾነ ፍትሰባ ሰብአይን ሰበይትን ሰለስተ ነገር ክፍጸመሎ ታበተለይ ታሰበይት ሰለስተ ነገር ክፍጸማለው ሓደ ቀድም ሁሉን ሰስሎ ድንግልና ዝባልኒ ሰስሎ ድንግልና ምስአን ማለት መበልካል አይ ዘሎ ድማ ርካቢየ ምርኻብ ማለት ክራኸቡ እዮም ወይ ተቀድሞ ቁጥር ሓደ ዋላ ግብርዎ ስፈልጦ ነገር የለ ወይ ርካቢየ ቀድም بدحري دم سلسلة دينجلنا ركابية من ركابيو كسيلو دينجلنا مسأني بسال زايد درجة دم زري سلزي ركابية زر سلسلة دينجلنا ويركابية سلسلة دينجلنا زر زياتهم كفصم الله سب كولد سب كوين كولد تقوينو سبعي كنبر الله ود زرعيو زري بعل نايزري بعل بيت زغنا ود خنبر الله سبعي كنبر الله تاسويت لما سلست يوم نجارات كفصموا الله كلهم بزيعة حلف يوم على عالم زلنا سبات زيعة استفصم الناس بزيعة من قدس مسأنا اتهزان زولد زلون اتهزان تولد لنا نولو اتهادنجل سنة ستقل فصموا كابزيو استفليو ድንግል በድንግልና ያ ወሊዳቸው ናብነት ቦታትኩም ስለኸለው እግዚአብሔር ካህል የኩሉ ስለዝኾነና አዳም ካም ሕቱም መሬት ከም ዝፈጠሮ ካብ ሕቱም መሬት አዳም ከም ዝፈጠሮ ካብ ሕቱም ጎኒ ሔዋን ከም ዝፈጠራ ካብ ሕቱም መንሰኽ አድጊ ወይ መንጋጋ አድጊ ማይ ከም ዘፍለቀ ኮታስኮም እና ገወርኩም ወሰዱዎ እዚ ድማ እንደገና ወይታና ማድሃን ወይ እግዚአብሔር ቃል ወይ ወልድ ድማ እንወልከ በሕቱም ድንግልና ተጸኒሱ በሕቱም ድንግልና ካብ ድንግል ማርያም ተወሊደ ስለዚህ ትግሩም ዝባል ትድንቅ እጹብ ድንቅ ነው ብለው ስሙ አማኑኤል ተዋሂለሎ እስኪ ስሙን ታይል ተዓንቂፉ ነይሩ ከሆነ ይኽልን አይሆንን እዚሁ ካብ ተፈጥሯዊ ወጻዩ
إذن عب أوريزة فترة معرف هذا 26 نون سواين قال نستيتن ودي تبعتين زيابير فترة نخلتي يوم بارخة بزو تبعزه وملؤوا على مدرز ولم بزي من قد إيو مصحف زي إننا إذا حيا ويستقليش إني هي دنقل بدنقل نخميلي خون زبل نسمعون ونفتين ونيريو دياوم نسمعون نزيف حيقو إساياس تقاقية مسيلوه كم زمنا يلمني وحد سبات كونه يخل نزوله فلاسفاته أزيو أدنقوه أي تقاقي خون الله ولدت ويدم مو سبيتي ويدم ولدت كالي ترقم هيو صحيفه ونيريو مبلس يدكس يفحق ناب دنقل تسنس زبل يملسو يفحقو عندنا تملس دما عندنا دنقل تسنس زبل دم بمجرش ግን እግዚአብሔር መንፈስ ቅዱስ ተገልጾሎ እዚ ክሳብ ዝኾን አይትመውትኒ ኻተባ ይልዩ ወንጌላው ሉቃስ ይሕፍልና እዩ ተዘክረሮ ዮሴፍ ድንግል አዴና ድንግል ማርያም ነተቤተልሔም ዝተወለደ ኢየሱስ ክርስቶስ ሓቂፎም ናፍቲ ቤተ መቅደስ ዝኸዱሉ ጊዜ ወሰወቶ ክፈው ጻድቅ እቲ ዮሴፍ አባተ ማንዩ ስሞን አባተ ጣዊቅ ዝነበረ ስሞን ነቲ ህፃን ተቀበሎ አይትመው ክሳብቲ አይትመውትን ኢልዎ ስለዝነበረ አባይ ነይሩኹም ትኳን ተጣዊቁ دحر حوف مسبول انت عايزه انت عايل تنبيه يزي يتسؤر ولا قبرك بس اسم رأي عي انتي عادنوتك زاسرا عي انتي اتنا نهز بخاز تدال وري اي يومو مدحان كاري اي يومو نتهز عن من دار خمزي اقرو نا حقيف النار بل لما انتي السنة بتني زبالو السنة بتني وسوتوك فوق تصادق حوفه بالبكا اسمري عاي انتي عادنوتك اي انتي بهودنا هالقري اييلو አብሉቃስ ወንጌላው ሉቃስ ጽሐፈልና ስምዖን ተቀሚጡ አመወዳታ ንህፃን ጎይታና ኢየሱስ ክርስቶስ ከም ዝሓቆፎ ንሪየለና እዚ ሐቅ ምዃኑውን ወንጌላዊ ዮሐን ማቴዎስ ጽሐፈልና ምዕራፍ 1 ቁጽሪ 18 ክሳብ 21 ዘሎ ኃይለ ቃል ክትሪኡ ከለኹም ትረኽቡ ኃይለ ቃል ናይ እግዚአብሔር ቤተሰብ ዓብይ ምስጢር እዩ ዝትንተን ዘሎ بدم بغيركم تخاتاتلو نتمرت خطقمكم يو نحنت معلتي يكون زفنا زلو دقاقيمكم كتمهارو لي سوكاتا يكون كون سوكاكم زلو كما يكم خمزي في السم زلو ريو ماتيوس وانقل مراف حادق قدر 10 تخنقرنا دما خلو ويتانا خمزي بلنا لهم وي دما ماتيوس وانقلاو ماتيوس يو خمزي لصحف زلو وانقلاو ماتيوس تايب للو انو يبلنا له انو مريم يوسف تحصيا انت لا انت يتقارو بمنفس قدوس ጸኒሳ ተረኸበት مسبله حصيا يوسف كنا صادق ስለዝነበረ ከሃድጋ ሐሰብ እንበር ከጋልጻ አይደለም እዚ እንሐሰበ እንተሎ እንሆ መልአክ እግዚአብሔር በሕልም ተራእዮ ዮሴፍ كم زخ عابلو يوسف ود داويت اتي كاب از ولد بمنفس قدوس يمو نحصيتخا مريم موسات اي تفرح ودخت ولدلك ايا نسون حزبو كاب حاتياتهم كدحنوم يمو سمو ኢየሱስ ክትብሎ ኢኻ ምስ በሎ እዚ ኩሉ ዝኾነ ከዓ ድማ እቲ ብኢሳይያስ አቅድሙ ዝተነገረ ትንቢት ክፍጸም ስለ ዘለዎ እዩ ተባሂሉ ከም ዝተርጎመሉ ብሰፊሕ ንስኻትኩም እንብዎ ናይ እግዚአብሔር ቤተሰብ ኣብዚ ዓብይ ምስጢር ኣሎ ዓለም ውል ዘሸገረ ዘስደመመ በተለይ ንብዙሓት በዘመና ዘሰነኻኽል ቃላት እውን እዩ ኖድ አዲና ቅድስት ድንግል ማርያም ንዮሴፍ ዝተዋሃበትሉ ዮሴፍ አረጋዊ ዮሴፍ ሽማግሌ ዮሴፍ ክሕልዋ ከማኸባ ዝተቀበላ ሕጽይቲ ዝበሃል መጽሐፍ ቅዱስ ሓደ ይኹን ክሰብዎ ከለዎም ኣይርሱና ኡሉም ማዓንቲ ኣትወን ግን እግረ መንገደይ ንኸቢለልኩም ክሓልፍ ዝሕጽይቲ ዝበሃል ዘሎ ከም ሓንቲ ጓል ንሓዳር ትሕጸ ከም ሓንቲ ቆልዓን ሓደ ሰብ ነምርዕዋን ሕጸ ዝመሳሰል ሕጸ ከይመስለኩም መጽሐፍ ቅዱስ ሕጸ ብ3-4 ይስትርጉሞ كم عدنا أنت وسيدنايو وتمتحسس أيلو نحدار نمولان نمخباد نقوله حس الله يو زي مالت جنا يكونن أبدي حس أزبل النازل لهم حلاوي
أوزي من حسق لنا خلوا حدر محام مالتي كم تي حواري قدس باولس ونه زبلنا منس قدس نحاده ودين حاده إسرائيل نايزي أبير حسيتي نيراي بلا مصحف قدس إسرائيل مرعات እግዚአብሔር ነይሩ حسيت እግዚአብሔር ነይሩ بلا مصحف قدس زي مالت نحو استمع قبت مالتي إسرائيل بصلالوت رديت እግዚአብሔር تنبر مالتي حسيت لصواع زلو حواري قدس باولس ونه حدا حصيكم كلنا نخريستوس حصيكم بلنا خلو نحنا مرعوينا أيس كسوس بال كله ترجموا نوع حدر هاوكم نوع معاوكم مالتي يوسف ون نايم بيتاج نايدنا دنقل مريم حسيا يوسف قبل كله نحدار وين ما نستوحبت بسيلو خي خدنا زي بسفعن ودا في تخري يقبلنا زي خلي بالكلنا اسي تاب نبوز حسوا زقاقيو كاب عدينا قدست دنقل مريم ازيو نجر ازيو كم دعين الزبل كاف سب فورمولا زوج أخي نقوله نقرأ يكون ويدا ما يكونن نعوز تعدل استحريت نعمل الدنيا دعينا نبرزل نمبر نحس أنت تغيرني راحت يور مالتنا يكونن السنة علم أي نبرزل نقر جن كين الصحاحات أبزيد ولا نازل له تحسه نزي ونيوسيف نحر ده تحسي وامسوني راو جزو من مسفولتو بزي ولي جزي بحتم دنقلنا عن هالوقت إنه يوسيف كما تسخري قالوا زي فلوت أو زي تردو من فلوت أنا جرزي الله ما حسنا مريم سماين مدرن زي خلوه إجزاء ولد أما حسنا تسأليش زلزله جزء أنا كمدتاتنا إنه ما حسنا ويدمو سنست مخانا جزء الملامئة نابره كل نجار كابز مسألة زلله يوسف سنبدأ بتعمي تجنقه دي انت هبين مسأزي زي انسزي ولو تجنقه سلازي يوسف بتشعز نبره حانتي إسرائيلاوي تقوال حانتيت إسرائيلاوي تقوال كم زعينت زموت في السماء ويمكسكالي ترخيبا انت ترخيبا كلتا نقري في السماني ريو بإن تغطكيت عموت ويدمو ما يزل فاز بحال أيمرو قلق أتكيتو خطف زخل سنتي قتل زخل مدهانيت يوم دستيوانيرو وين ما بإمن تقتكيتا يتموت نيرا يوسف زي سلز فلت جين يوسف دنقل ماريام بتفعجي يسألي ساتو زنيتو تبي إساياس تنقر حسان تبي إساياس تنقر لنا ودي تبي إساياس تنقرو تنبيت دنقل كسأنسياتو هالو تنبيت كم استفسما يوسف كنا يتردون لو بزحات سوات مستير زي تردنا بزحاتنا بزح نجار زقلنا بقى جني وسيف صادق ينيرو ناب حميته يقوين ناب مقلاص يقوين زازا خذهاوكم من خمسي مسايد نبركم زي خوينا يلو حليفو كبيد لين صادق سب نايبس ايو حاتيات شفن صادق سويتي نايبس ايتا حاتيات شفن حاتياتنيا سب جن يقردون حاتيات ناي حاتيات كحب ناي حفتو حاتيات كتحب ناي وجنو حاتيات ناي سب حاتيات كحب حاتيات كي جبره اجل حاتيات جيرو لي يزورني ناي لو مسوكم هنا بحرنا حاتيات كي سرحت حاتيات سرحنا نبا حاتيات كي سرح حاتياتين يا إلنا خن مسكرين أنا وعلمبر ناي حواتنا حاتيات كرشف أي نوع لنا مخنيات خبي وسيف مسألة لبي أي هاون أي توهبنا زين فولت أنا قرت خلنا خن الساتحين أنا وعل يوسف قد صادق سلزخوانا كجالس أيدلين وفكر يهدق جاز ميته قد هو خير يحسيو بارشعيون أيذاب هير ملاخ مسيم بار بزق باستنتنلو كيف الرح طبقة يترهقيلو نوز تنميت زيون كمستفسمة قال نريق لنا سلازي لمن تيتولد لنا تقولوا كسابي يريزلنا أفصاصمو إيو استولد من يو نعنتوكم ترنايو حد نقر كنقربكم بزوحات سبات مسيرو زي تردوم بزوحات سبات اللويو استولد لنا مدراوي لدوتو تراي بمرأي ترى كبرن مسكانا نعو يخون مو ترى نبي مسير زرّيو مالله يوم حد يوم سورة مقتل يوم سورة صبوق تزارباي صبوق تزارباي وقع ناي خندوز أكل تزارب زي نبرة ناي مزراب تخلو زنبرة بزح بزرو سبات زسدممة بقى ينيري لهم تاب نبي توريدهم تراز زقمته وبزحات اللويهم خبرنا يخون نصام يخونه
قاليهم كعادة موزي نبي إيو في الصم أملاك ودى أملاك كونه يخون لهم كعا بعبي نجر كعسحيتهم زودقو ترى نبي جرم زغمت وسبعة اللوية ترى نبي جرم تزارب واللوية جن استولد لنا أقدي مدقا دي مخمز والكو ترى نبي يكونن تايدا أملاك نبياتيو أملاك قدسانيو نعم الرئيسكي مجمريا نبونا أدام حتيات نبونا أدام مسرحة حديات أجزابيرنا أدام بملكون بمسن فاتير كله مسحابه أبجنت مسقمته بلا عيت بلا عزيو كله بلا عيلو نجر جنا أبجنت مع خل كابز الله نجر كيت بالعيلو أب أوريز فترة معرف سلا خلت عسرت شدي شغم تفولت هو مسحابه مود ما دحر عمتات بمكر سيت كيسي أبتمن زحادر ديابلوس بنهوان الدينا نعاتهم نخلتيهم بمسحات كاب كبر أملاك وريدهم حتيات نجيسوهم رايز وانهم وسجهم فرحات رعادة بسجنقولو أبستجنقولو أب قط ناي أبناي جنة قط تحبيهم مبزنا ورلو إجزابير أملاك قال إجزابير أقامشت دمس إجزابير تسمعي لنا لا إجزابير دمسي أبستسمعوا ساتهم فريحهم قصلي تحبيهم يمنيرهم قصل بلس تخدينهم يمنيرهم شو أنت عايز بلا أيتي حلو كأدام أدام ما بيخزني خايل زوعه كالي خي مسلكم اتخل زفلت أدامكم تودق أزريز نبرة زفلت نبرة اتي أدام يلز زوعه لومي عبيت اليوم ويدمت كاب قدست دنقل ماريام استولده اتشعو أدام يلز زوعه إجزابير قاليو اتهزان إجزابير قاليو بسما كنتو إجزابير قاليو اتي ولد زبال زلو اتي حزون عبيت اليوم ويدمت دنقل ماريام استولده لنا تراخي مسلكم فتاري أدام فتاري فترتات ناي كله فتاري بسم كنتو إجزابير قال نبلو ولد إجزابير مخانو كنفلت يقبل نايو كاب جنة وزوات السواء السو إجزابير توليد زنيه ما بالك على وانجلا ويوحنس يقول بزعبازي خرج أسألكم كله بمجمر تقال نبرة اتقال دما أبو إجزابير نبرة اتقال ون إجزابير نبرة نسب مجمرتا أبو إجزابير نبرة كل بو خنا أفتخل زخونة دما بزي كأو بزي ويكعب بزي نسو ولا كحد زخونة يلبون وين ما يلن بعرضي يتقال يستو تقال بسمه كنا تقال يو أبيت ليهم أبيت ولد نزول حجرنا دارنا أنا أقرأ من قدنا أبيت ليهم زتولده كاب دنقل أدينا بحتم دنقل ناتس أنيش استولده إسحاقياس أماني اللي لتصوّع إسحاقياس أنت ولد النازولو إسحاقياس ودته هاي والنازولو أزيو أملاك ود أملاك إتي نادام بونان كل فترة زاز فترة أيو تحتيلو اتقالون سقاخونا سقان سركن ملئ وخاء أبانا حاضرة كم تنبو حاد زخونا ولد زرخبو كبري كبرو رأنا إلو تقال كعب جرشا تكون إذا لنا سب كونه ويسكا خونه أبكر بسترنجل ماريام بمسرات جبريل بدمسي بمسمع دمس كتسنسي خي ولدي خي بزبل دمس الساعة تخرا خير خم تعبتوا زولكم سمون كم تخرا خرو كده فلا سبعي بزي سبعي كمي تولد مدرب زي زر خمي تبقول زي أيخونن لا بستخرا خرتو قدس جبريل اسمع الله نجر زي السانو لجزابير يزبلا الساون بتدنا بجزابير ما نجزابير ما السانو نجري حق أو يلن سولته أمناوي قال أتيرك ملو سفوح أكلاوي قال أبدين ما بمسمع إذن تابدين كل مريم سكان تاب نفسي تاب سكان وسيدو أما حسنات أنسة تملكته ومبار بزي من قدي إنه تولد لنا سلسل تولد خنفولت أيك بأننا أملاك ود أملاك دا أمبر ترى نبي خيتولوه ترى تحت أملاك كيتولوه ويدمو خمتم حد زولوه فلاسفة ويدم مناي مزراب خلوص زنور خيتولوه مدحني تولد لنا تحتي لخنا قرانا زلو تولد لنا أبتحتاك اللي خلنا أول كعدما إتز تولد أبو مسبع النبيات مسنا أبراهام مسنا إسحاق مس كلهم نبيات كيدان ذاتوي تمسجن
كيدان زاتوي مس كلهم أبوتاتنا قال كيدان ناتوز مسأ نبع المسيه صوعنا مس مسيه ونبغى እግዚአብሔር ለሙሴ እንዳተባለ ዛሬ عبد برسينا ድምጽ ዘስማዕ ዝሁሉ ዝተወለደልና ካሊእ ከይመስለና ምስ ነቢያት ዝነበረ ንነቢያት ዘናግር ዝነበረ ቅድሚው ሰቦታትና ዝነበረ ነቦታትና ዘዛርብ ዝነበረ ድሓር ብነቢያት ከዓ ደሞ ትንቢት ዘዛረበ ኣምላኽ ነቢያት እግዚአ ነቢያት ይተወሊዱልና ዘሎ እዚዩ ኣብ ኦሪት እዚዩ ክትሪእዎ እንድሕር ኣብ ኦሪት ዘፍጥረት ምዕራፍ 3 ጀሚርኩም ብምሉኡ ምዕራፍ 4 ገላትያ ውረእዎ ተወለደልና ኣብ መንጎኻን ኣብ መንጎታ ሰበይትን ኣብ ዘርእኻን ኣብ ዘርአን ጽድቕ ተክል ኢሉ ንዲያብሎስ ዝረገሞ ንሲ ኣብ መንጎኻን ኣብ መንጎታይ ዝበለኳ ኣብ መንጎኻን ኣብ መንጎ ጽድቕ ተክል ኣለኹ ንሱ ርእስኻ ቅጥቅጠካ እዩ ንስኻ ድማ ሸኾንኡ ክትነክስ ኢኻ ኢሉ ንዲያብሎ ዝረገሞ ወይ ዘረቦ ካሊእ ከይመስለኩም እቲ ኣብ ነቲ ድሓር ዘርኢ ርእሲ ዲያብሎስ ቅጥቅጥ ኣብ ቤተልሔም ዝተወለደ ኢየሱስ ክርስቶስ እዩ ገላትያ እዚዩ ኣብ ምዕራፍ 4:4 ናይ ዘመኑ ፍጻሜ ምስ በጽሐ ኣብ ዝበጽሐሉ ግዜ እግዚአብሔር ድማ ንወዱ ኣብ ትሕቲ ሕጊ ገይሩ ለኣኾ ትወዱ ግን ከዓ ደሞ ታብ ሰበይቲ ተወለደ ዝበሎ ዝተወለደልና ኢየሱስ ክርስቶስ ንሱ እዩ እዚ ክትፈልጥዎ ይግባእ እንዳሓፀርኩን እናመላለኽዎ ኸይድየም ወደፊት እውን ክንቅፅለሉ ዝኾን ብሓደ መዓልተ ይውዳእን እቲ ዝተወለደ ከዓ ድማ መድሕና እዩ تذكرون مدحنا أي تولي دلنا عبد القاس وانجل معرف كلت توقف صرت شعت ويم عسرت حرز اللمرة تاريخ بله يتفروس من عاوز إنه كم عبية زينا في الساعة زيكم ولا كم ولا كل عالم نقول عالم زخون عبية حوس كبسركم يمو أي تفرحوا نو لو بي عوداويت كتمام مدحن سون كريستوس ويتها تولد لكم تولد لنا مدحنا بيزانا يتولد لنا تولد لنا برهان عالمنا عالم برهان يتولد المعزن نزيقون قويتانا خزاركم تيوان سونقل معرف حد عن توز تغسكل قصر 4 زلو ويكعد ما قصري شمونت 10 تغلت زلو أنا قلت برهان العالم أنا سينا عالم برهانية أنا سينا عالم برهانية الاستزارة تولد لنا مني برهان عالم برهان نايز العالم عالم برهان إيسوس كريستوس تولد لنا برهاننا يتولد لنا يوحنا سونقل بتقاطعت له تولد لنا هيوت كل عالميته هيوت كل عالم نزي يخندين نفلط يخون تولد لنا هيوت عالم كلكم كلوس حدنا ناي حدنا برهان ناي حدنا هيوت يتولد لنا هيوت اتبو زعمنسي نايزل عالم هيوت علوو اتبو زعمنسي كنني يبلون تايدا نايزل عالم هيوت علوو نايزل عالم هيوت الله سلازي تولدنا يوحنا سونقل مراب 13 16 18 تزلهم رأيو تولد لنا هيوت ناي تولد لنا هيوت ناي اتز تولد لنا مقبنا مستنا بكايو مقبنا ايو بعلوه كنا قرأنا خلوسي أنا سينا هيوت انجرائيه نا هيوت حبستئيه سلازي اتز أميون عباي مسيم مقبيز لنا استولد لنا مقبنا ايو أنا وتبستي هيوت يذو لنا نا هيوت بستي انجرا استولد لنا مقبنا نفسنا مقبنا ايو استولد لنا ما هيوتنا نا هيوت ماينا ايو ستينا ايو زي زروينا زركعنا اوشتنا نزل علمنا فلق ازنبرنا هيوت وهنا ايو لإسرائيل المشيه نتي امني وقعو نتها خوحي وقعو ماي كم زمسة امناوي تافت الدرق خوحي ببترو وقعو ماي كم زفلقة كافت الدرق دنقلنا كابدينا قد بحتم دنقلنا دما تسأليس بحتم دنقلنا ما هيوت إيسوس كريستوس كاب دنقل مريم فلفللنا زقرمو كل لك تاب سما حبستي وريدون إسرائيل كم زمقبه موت حبستن السو تاب تميت برم فايدة زي في يد زنبره أمانا وي حبستن كم صور كتاب تقدست دنقل مريم تابع تولد لنا سلازي تولد لنا مقبنا أي ترى غي مسلوكم عدتا تستوعنا أبوتا نستوعن
ترى عليكم نخبر ذلنا هيوتنا أين هيوتنا معنا أي سان تولد لنا نعنا تولد لنا برهان خوننا هيوت خوننا مجبن خوننا فوزن خوننا كل خوننا تولد لنا اتستولد قاسينا أيو قاسينا زخونة بعالم بتحتيه قاسوت اللو ديوم في الصمانة يكونون نعلم مراحتي قاسوت بتحت أملاك نسولي كانوا لوتيو دايتهم قاسوت حلقة يتواي السوء أمناو قاس هاينا يا يوحنا بالمراح أسرت حد ما تملكته أنا وقتنو لاوي عباق أنا زي حق إنيا قاساي عباقعية اتحق إنيا قاسا من انت عباقعوب نفسه يهب سلازي بتحتيو قاسوت اللو يوم قاسوت اللي نعينا نقرنا احنا قاسوت كن እግዚአብሔር በረዲኤቱ በመንፈስ ቅዱስና ተዓቀቡ ብዙሓት አቦታት ጓሶት ንዑ ተኸቲሎም ከይዶም እዮም ኦፍ ኮርስ ይርደን እዩ ብዙሓት አቦታትን ሓሊፎም እዮም ዝሃቦም ስልጣን ተጠቂሞም እዮም አመናዊ ጓሳና ግን ወይተና ይስከ ስለዚህ ጓሳይና በእስራኤል እውን ዘይድቅስ ተባሂል ተነገረሉ በሐዲስ ኪዳን እውን ጓሳይና ተወሊዱ ዝኒየ ጓሳይና ኢየሱስ ክርስቶስ እዩ ሓላዊ ብለኝ ከይትሉ ولا نحنا نايلوم زنينا قاسوت ناب عصوبنات تتغيرنا نايلوم زنيو قاسيس تقمطو مرحت حزبي ጨካናትን አፈናቀልትን ቀተልትን ጨፍጨፍትን ولا እንትሆኑ አብዝ ዘመን ዝኔናና ሃይማኖት ወን በስምን መላለሱን ኮምንትቆና ተስፋ ከይትቆርጹ ምእመናን ተስፋ ከይትቆርጽ ህዝበይ አማናዊ ጓሳ አማናዊ ሐላዊ እቲ አቤተልሔም ተወለደልካ መድኃኒ ዓለም ኢየሱስ ክርስቶስ እዩ ክትፈልጦ ይግባእካይ ምፍላጥ ጥራይ ይኮነን مسوخ تنبر يجبأكاي ختم لخو يجبأكاي ختامامنا يجبأكاي فصم زيت المكة زي حدك ختودك زت حاجات كسرح يقرز بلالك أمانة ويقاسا خان السبحانه كردة تولد الناس يقاسا نايو وأنا سونقل مرافع عصر تمركتو استولد كحاتياتن موتن زد حننان كلاي سالساي وحجاز زي يدليو أمانة ويقاسانا أمانة ويمدحنا يسوع كريستوس يو استولد أنا مود أتخرج لنا تنساينان هوتناني تنساينان هوتناني يوحنا سونقل مرافع عصر تحدث تمركتو نتا مارت على أزار وزمات اللجين تعيز بلا أنا قلت تنساي وهيوت تنساين هيوتن أنا إيه يزولنا سلزي أبيت اللي هي مستولدة كابين قل ماريا مستولدة تنساين أي قداماوي تنساي تنسيلون إحنا صعب سدمان عو مسيلنا أخيلنا خنت السينا بيمان أفرد جديد قملنا بيمان قملنا أيو سلزي اتيز تولدلنا تنساينان هيوتنان مخانو كنفلت يقبلنا استولده دما ناب اب مدري نربع معلتي دحر تنسايو تقميتو ناب سماي زعرقه خال عايز مسن فردي ابزا مدري زي انت لنا زمن هيوتنا زطراقنايو بهايمانوس انينا سناي زغبرنايو اب سماي مزغب تصحيف صرحنا موداتا خمصخلو نتوم حرياتو نتوم مسؤوز نبرو نتوم كم قالوز نبرو نايزل عالم هيوت نخب زمص فردو هاي نتوم بتلمدون زقعز نور دمو نايزل عالم موت كفر زمص ويتنا ايس كريستوسيو اتريته إساياس مراف 4 زلو بدم غيركم تا قطري 10 زلوون تملكتو مراف 4 مراف 60 إساياس 62 تا 10 حدا ماتيوس 15 كساب 30 حرك صار عن زلو راي يوحنسون مراف 22 10 تخلت زلون تحريقمو بسفي خطريو قباكم تاينا نبذلنا حزب እግዚአብሔር بزعبا استولدلنا عينا نزار زلنا استولدلنا نمنتا يتولدلنا كاموت نابزل عالماوي هيوتنا خملسلنا ስለዚህ ተወለደ ስለምንታ የተወለደ ንዝብል ዚኦም በሙሉ ተምሒዝ ወልና እዮም ክሪዮም ይግበና ኩራንን ኩራትን ህዝብ እግዚአብሔር አበይ ከይተወሊዱልና ንዝብል ድማ ሁሉና ከምንፈልጦ አብካሊ አይኮነን ነብይ እግዚአብሔር ኢሳይ ሚክያስ ከምስተዛረቡ አብትንቢት ሚክያስ ምዕራፍ 5 ታብ ቁጥሪ ከልተ ወይም ሓደ ጀሚርኩም ከተንቦ ከተለኹም ኣብ ቤተልሔም ከምስተወለደ ይዝነግረና وأنتني بيتلهم مدري إفراتا أتي بيت أب إفراتا كباب ذلخ مدري بيتلهم كم دي تتحيتك ويتحت ويكن تواريتك أيتنبر ديخي تباخي إسرائيل يحلو مسفن كوس يتوهاي تزارب الله أبيتلهم توليد الناي
ስለዚህ ኣብዚ ዝተወለደ እዩ ዮሐን ኣብ ማቴዎስ ወንጌል ምዕራፍ 2 እውን ቶብሊቃውንት ሄሮድስ ጠቐስሉ እውን ብዛዕባ እዚዩ ዝተዛረበ እዩ ክቡራንን ክቡራትን እምበኣር እዚ እንድሕር ኮይኑ ዋና መሰረታዊ ተረዲእና ኣሎ ኢለ ኣምን በዓል ልደቱ ነኽብረሉ ዘለና መድሃኒ ዓለም ኢየሱስ ክርስቶስ እዩ እዚ ኩሉ ዝፈፀመልና ድማ እዚ ኩሉ ዝሃበና ድማ ሙላዱ ጥራይ ከይኮነ ክውለድ ከሎ ናይ ዲያብሎስ ቤተ መንግስቲ ገና ኣብ ፅንሲ ክፅነስ ከሎ ጀሚሩ ዝኽውለድ ከሎ ጀሚሩ ሓይሊ ዲያብሎስ እናረዓደ ዝኸደሉ ኣብ መወዳእታ ድማ ዕለት ዓርቢ ኣብ መስቀል ተሰቒሉ ብፍቓዱ ቤዛ ኮይኑልና እንሆ ዘይቕበር ኣምላኽ ምእንታና ንዓና ንኸድሕን ናብ መቃብር ወሪዱ ንመቃብር ደርዒሙ ተሲኡ ናብ ሲኦል ወሪዱ ኣብ ሲኦል ዝነበሩ ነፍሳት ማሪኹ ትንሳኤ ዝሃበና ጌታና ኢየሱስ ክርስቶስ እዩ ተወሊድልና እዚ ዝገበረ ናቱ ኢና ንኽብር ዘለና እሞ እዚ እንድሕር ኮይኑ ንሕና እንታይ ክንገብር ኣለና ከመይ ክነኽብሮ ኣለና ብፍላይ ህዝበይ ኣብ ወፃእነ ውሽጢ ዝኒኹም ህዝብና ሎሚ 2018 ዓመተ ምህረት በዓል ልደት ክነኽብር ከለና ኣበየናይ ብርኪ ኢና እኒና ዓሚ ይኹን ቅድሚ ዓሚ ዝሕለፍናዮም ታብ 2013 ዓመተ ምህረት ዘመን ፅንተት ጀኖሳይድ ተፈፀመልና ጀሚርና ንርአዮ እሞ ክሳብ ዝሕይዝ እኒናሉ ኣበየናይ ኩነታት ኢና እኒና ብፍላይ ከዓ ሎሚ 2018 ዓመተ ምህረት በዓል ልደት ክነኽብር ከለና ኣበየናይ ኩነታት እኒህ ህዝብና ኣብ ሰሙን እዚ ኩልኩም ትሪእዎ ኣለኹም ታብቲ መረበቱ ተመዛቢሉ ብዘይ በደሉ ብዘይ ጥፍኣቱ ዝወፀ ህዝብና ኣበየናይ ኩነታት ኣሎ ኣነ ጥራይ ከይኮነስ ብዙሓት ቦታት ይኹኑ ዓለም እናረዮ ከም ዘሎ ሎሚ ተፈናቂ ወይ ሎሚ ብዝተፈላለየ መንገዲ ተመዛቢሉ ፈቆደ ቴንዳ ወዲቑ ዘሎ ህዝብና ማእት ህዝብና ሲእና ኣሎ እዩ ንሳእና ኣሎ እዩ ብዙሓት ቦታትና ነደታትናን ብሕማም ብደውየ ምክንያት ብጥሜት ምክንያት ዕፅምቶም ስግኦም ምስ ዓፅሞም ተጣቢቑ ኣብ ሓደጋ ዘለውዎ ሰዓት ኢና ነኽብር ዘለና ዝብላዕን ዝለሓስን ሲኢኖም ኣብ ስቃይ ዘለውዎ ሰዓት ኢና ነኽብር ዘለና ሞት ዝፅበይሉ ዘለዉ ዘመን ኢና ዝኒና መዓዚና ናብታ ዝዓበናላን ዝተወለደናላን መሬት ከይድና ንቕበር ዝብል ሰብ ኢና እምበር ዕድመ ክነብረና ኢሉ ዝምነ ሰብ እውን ኣይረኸብናን ኣብ ዝኸድናዮ ቦታ ኣረጋውያን ኣቦታትና ኣዕይንቶም ዓዊሩ እዛኖም ፀሚሞ እዳዎም ነጋሮምን ሰሊሉ ታብዚ ወደቕዎም ትሰኣቢዎ መደታትና እውን ብተመሳሰላይ ኣብ ጭንቅን መከራን እየ እኒዋ ኣይፅምቲ ጥራይ ትሪፈ ይሰሓጋ ኣለዋ ብዙሕ ህዝብና ኣብ ከምዚ ዓይነት ዝበለ ሙሉእ ብሚልዮን ዝቁፀር ህዝብና እንተዶ ኣብ ትግራይ ውሽጢ ዘሎ ኣብ ሱዳን ዘሎ በዚ መንገዲ ዘሎ ሰዓት ኢና በዓል ልደት ጎይታና ነኽብር ዘለና ኣስተውዕሉ እስኪ እግዚአብሔር አምላክ ወይም እግዚአብሔር አብ ሓደ ወዱ ውህብቶ ገይር ኮይን ዓና ሃይቡና ትዝክሩ ዶ ዮሐንስ ወንጌል ሲዝለን እግዚአብሔር ሲ ንዓለም ክንዱ ዝኣክል ፈተዎ እስማ አፍቆሮ እግዚአብሔር ለዓለም እግዚአብሔር ሲ ናይ ሓደ ወዱ ናይ ብሕቱ ወዱ ሰዓባይ ዘይብሉ ናይ ብሕቱ ወዱ ንሞት ተሕሊፉ ክሳብ ዝሕብ ንዓለም ብነፃ ፈተዎ ይብለና እቲ ኣመናዊ ውህብተና نعلم استوهذا هيامنا وهبتنا مدهاني عالم يسوع كريستوس أماني نعلم دابير نعلم كندزي ونالله فتينالله ودون موت حلفي ونالله وإذا يسوع كريستوس بفقادو كل مسوعي تخفيلو لنالله لو مي هزبنا أبكم زعينة إن كان موتن مكرا نبذل لو ساعات بعلدت كمينا خنا خبرو في الله وسعاد اللي خبير دنيو كساب ذا ساعات زي أول مساي مسكال أتكون رأيكم تبغي اللهم تبغي الله زلوا جنزبكم وقلت خوانا وعلكم داخلكم زمسوهم من جنزب تبتنوا وانا لهم كندي سبات بتأماننا كمن هم صحلكم من هزبي فلتن كندي سبات كعدمو بسم هزبنا خلنا نجرز لنا خلنا هفتمنا كندي فوق السرحنا كندي مخاخيز جزنا عالكمتل زلنا أول كندي كمن هلو زياب يري الله أوش تزلق هزبي جن أوش أزلق مالته هزبي جن كسب ذا ساعات زي عرفكم من هو اللهم أوز هذا الهزم ناون كله يلقى يجمتن لو مخندي حفتها ملخا بعلد الصباح تخبر جزا خازم ملخا يوم لو مي عب تقرأ يكون عب إثيوبيا وست ما أخذ اللخا بعلد بخم يخاطر قال يخافن أزيا خطوة بقويلا بتشفرا تحلف وتدالخا هوتيلات نايشفرا نجر جرام كحدرو خندي نجارات ويدمو زمد أزمار كأكيب كا فسس بلع فسس تفاسس دالك تحلف تدالخا بزح حساب تنبريخ زين دخور كالدت قوي تخبر اللغة كاتحسب انت قوي كاب تعمد الساعات اللغة
بتعمل ساعات اللغي لدت قويتا خنا خبرون قبأنا قويتا كوس تولدكو عب قري عب ماخل مارورو بقري تولد بس ساعات زيو ناي قويتنا يسكرسو لدت بحكي تردينا نحر كوينو زوم حزبنا عم مكر زول حزبنا كنا غرما بتنازل كلنا ازي حسيبنا بعلدت نخبرو الدامبر نጨፍረሉን በእንትና ንሕጎሰሉን በዓል ክኸውን ይኽእል እዚ ንሕር ኮይኑ ልደቱ ስሙ ዳ ኣምበር ስእና ንኽብረለና ከም ሓደ ታራ ናይ ወድና ናይ ጓልና በርስደይ ወይ ልደት ጌርና ንኽብረለና ኣምበር ጎይታና እንዳኽበርና ይኮንና ስለዚ ህዝበ እግዚአብሔር ኣብ ውስጥና ወፃእን ዘለኹም በዓል ልደት ምስ ግፉዓትን ምስ ጥሙያትን ገንዘብ ጥራይ መሃብ ወይ ደሞ እዚ ጥራይ ከይኮነውን እሱ መሃብ ከም ዘሎ ኮይኑ ህዝብና ናመረበቱ ንኽምለስ ሓይልና ኣጠናኻኺርና ናብ ዓለምንም ይኹን ናብ ሓደ ቀዳማይ እግዚአብሔር ንሃብና ኣጠናኻኺርና እውን ኣብ ልዕሊ መንግስቲ ኢትዮጵያን ኣብ ልዕሊ ኣብ ትግራይ ዝነው ሰበስልጣንን ክነዕርፈሉ ንኽእል ሓዲ ኣግበሩ ንብላው ተጽዕኖ ክንፈጥረሉ ዝግበአና ሰዓት እዩ እዚ እንተገርና እውነትም እግዚአብሔር ምሳና እዩ ስለዚህ ጎይታና አቤተልሔም ምስተወለደት አቤተልሔም ንሕና ናተይ ናትካትኩም ልብ ናይ ቤት በዛ ዘመን እዚኣ ቤተልሔም ክትከውን ኣለዋ ልብና ጎይታና ኣብ ውሽጥና ኩሉ ጊዜ በዓመት ሓደ ጊዜ ዝውለዶ ልብ ከይኮነስ ኩሉ ጊዜ 365 ዝኾነሉውን በዚ ዘመን እዚ እውን ጎይታና ኢየሱስ ክርስቶስ ኩሉ ጊዜ ኣብ ልብና ኩሉ እንዳተወለደ ክነብር ኣሎ كل يبيتلهم كنكون لنا في الله بعد ما بذات صباح زيادة ما حزبنا بمحبحب دخاتات بمردة وجناتنا بمبال أتنا خيرنا خنقصلو يقبع يزبل نايلهم ما عم تمل اختأيو حزان تولد لنا ولد توهب لنا حزان تولد لنا وديت وهيبنا نهو حق خوين زيو حزان قويتنا يسكرسوس تابدين مريم تولدو بب درجو بب فاتينو خعب خيبله خمت ليقوز نغرا الناس بب هق لهق قس بقس جز هصانات كيف فالسه عبيه نخاله عبيه بيجك حطيات مخنيات بيجك حطيات بستقر بيجك حطيات وصا كله كمانا عبيه 30 عامته تطمقه እንደገ ወንጌል መንግስተ ሰማያት ሰብይኹልና ድማ በኽብሪ መስዋዕት ኮይን ኻዓተ ሲኑ መስዒሩ ዓረገልና ስለዚ እዚ ዝገበረልና ጎይታና እና ንኽብርኔና እሞ ደጊም ሕዝውን ኣቀዲመ ስምኩም ንጸዋዕኹም ኣብዚ ኩሉ ኣብ ዓለም ዘለኹም ስማትኩም ዘይጸዋዕኹም ዝረሳዕኹም ኩልኹም ኣብ ዓለም ዘለኹም ደጊም እብለኩም ኣለኹ እንኳዕ መድኃኒ ዓለም ኢየሱስ ክርስቶስ ናብ 2018 ዓመተ ምህረት በዓል ልደቱ ብሰላምን ብጥዕናን ኣብጽሐኩም ኣብጽሐና ሰላም ኣምላኽ ምሳኹም ይኹን።